ኣንቲ ውእቱ ሰዋስው ዘርእየ ያዕቆብ እምድሪ ዘይበጽሕ እስከ ሰማይ ወመላእክተ እግዚአብሔር የዐርጉ ወይወርዱ ውስቴታ። ሰአሊ ለነ ቅድስት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ዝተፈላለየ ክፍላት ዓለም ኮይንኩም ነዚ ፕሮግራም እዚ ትከታተሉ ህዝበ ክርስቲያን በብዘለኹም ሰዓትን ኣቋፃፅራ ግዜን ከመይ ውዒልኩም፣ ከመይ ሓዲርኩም፣ ከመይ ቀኒኹም? ኣሜን። ልዑለ ባህሪ እግዚኣብሔር ኣምላኽና ስለዛ ዕለት እዚኣን ስለዛ ሰዓት እዚኣን ዝሓለወና ዝጓሰየና ከም ግብርናን ከም ስራሕናን እውን ዘይፈደየና ከዋቲ ኣበሳ ልዑለ ባህሪ እግዚኣብሔር ኣምላኽና ሎሚ እውን ከም ትማሊ ሽሙ ካብ ጫፍ ዓለም እስካብ ጫፍ ዓለም ዝኸበረ ዝተመስገነ ይኹን። ክርስቶስ መድሕና ብምውላዳ ንድሕነትና ምኽንያት ዝኾነትና ምኽንያተ ድሂን እመ ኣምላክ ወላዲተ ኣምላክ ቅድስተ ቅዱሳን ድንግል ማርያም በረከታ፣ ረድኤታ፣ ኣማላጅነታ፣ ጣዕመ ፍቕራ ካብ ኩላትና ኣይፈለ። እምበኣር ክቡራትን ክቡራንን ህዝበ ክርስቲያን፣ እዚ ትከታተልዎ ዘለኹም ሰዋስው ሚድያ እዩ። ሰዋስው ሚድያ ድማ ነባራዊ ወቕታዊ ጉዳይ ቤተ ክርስቲያን ናባኹም ዝትንትን ብሕታዊ ሚድያ እዩ። ኣብ ሰሙን ሓደ ግዜ ድማ መንፈሳዊ ዳህሳስ ኣለና። እምበኣር ናይ ሎሚ መንፈሳዊ ዳህሳስና ጽባሕ ብዝበለጸ ሒዝናልኩም ክንመጽእ ናይ እግዚኣብሔር ሰናይ ፍቓድ ይኹን። ንምንታይ ኢና ጽባሕ ሒዝና ንመጽእ ንብል ዘለና? ምናልባት እስካብ ሽዑ ኩሉ ክጠናቐቕ እዩ፣ ክውዳእ እዩ እሞ ስፍሕ ብድበለ ብዛዕባ ቅዱስ ሲኖዶስ ትግራይ፣ መንበረ ሰላማ፣ ኣቦታት ብዛዕባ ጉባኤ ርክበ ካህናት እንታይ እንታይ ዘትዮም፣ ከመይ ኣሎ ንድብል ሙሉእ ሒዝናልኩም ክንመጽእ ኢና። እስካብ ኸዚ ዘትዮሞ ዘለዉ ብከፊል ካብ ሒዝና ክንመጽእ፣ ምስቲ ዝነበረ ሓደ ሓደ ነገራት ኣጸቢቖም ክትንትኑ ዝኽእሉ ሰባት እውን እንተተኻኢሉ ሒዝና፣ ሓደ ሓደ ነገራት ክብለኩም ከለኹ ዘተ ዝነበረ ማለት እዩ እምበር ዋላ ሓደ ተፈጠረ ነገር ኣሎ ማለት ኣይኮነን። ተጀሚሩ እስካብ ዝውድእ ግን ብኸመይ ተጀሚሩ፣ ከመይ ነይሩ፣ ቅድሚ ኸዚ ክስርሑ ዝተባሃሉ ተሰሪሖም ድዮም፣ ጸብጻባት ዶ፣ ሪፖርትራት ዶ፣ ብምሉኡ ነገራት ጥቕልል ኣቢልና ሒዝና ክንመጽእ ስለ ዝበልና እዩ ቁሩብ ግዜ ውህብ ክነብሎ ደሊና ዘለና። እምበኣር ንሎሚ ዝበልናዮ ከም ዳህሳስ ሚድያ ኮይኑ፣ ነገር ግን ኣብ ንቕሓተ ህሊና ፕሮግራምና ዝተመርኮሰ እዩ። ንቕሓተ ህሊና ክንሰርሕ ኢና፣ ንቕሓተ ህሊና ዝብል ፕሮግራም ክነዳሉ ኢና ኢልና ብዝሓለፈ ጀሚርናዮ ነይርና ኢና። ንቕሓተ ህሊና ማለት እንታይ እዩ ክንብል ከለና፣ ያው እግዚኣብሔር ኣምላኽ ካብ ዝፈጠሮም ፍጥረታት እቲ ብኹሉ ዓይነት ተወዳዳሪ ዘይብሉ ኣኽቢሩ ኣመላኺዑ ደጋዊ መልክዕ ይኹን ውሽጣዊ መልክዕ ኣጸቢቑ ዝፈጠሮ ንወዲ ሰብ እዩ። በዓል ምሉእ ጥበብ፣ መስተውዓሊ፣ ለባዊትን ነባቢትን ነብሲ ዘላቶ ገይሩ እዩ ፈጢርዎ ንወዲ ሰብ። ስለዚ ወዲ ሰብ ሕጊ ኣብ ዘይወጸሉ፣ ምዕራፍን ዓንቀጽን ኣብ ዘይተጠቐሰሉ ዘመን፣ እቲ ጽቡቕ ጽቡቕ እዩ እናበለ ብጽቡቕ መገዲ እናተኸተለ፣ እቲ ሕማቕ ዝኾነ እውን ጌጋ እዩ፣ እዚ እግዚኣብሔር ኣይፈቕዶን እዩ እናበለ ብልቦናኡ እናተመርሐ ብሕገ ልቦና ዝምራሕ ዝነበረ ህዝቢ ምዃኑ ካብቶም ቅዱሳን ኣበው ንምልከት። ስለዚ ወዲ ሰብ ግን ፍጹም ስለ ዘይኮነ፣ ብሓደ ሓደ ነገራት ድማ ተመሊሱ ሕሊንኡ ይዓርቦ እሞ ኣብ ዝኾነን ዘይኮነን ይጠራጠር። ከምዚ ድዩ፣ ከመይ ድዩ ይብል እዩ። እዚ ዝጅምር ካብ ሄዋን እዩ። እግዚኣብሔር ኣምላኽ ዝኣክል ጎይታ ኩሉ ዝኾነ ንዓኣ ኣኽቢርዋ፣ ንኣዳም ኣኽቢርዎ፣ ኣብ ዝግብኦም ድዩ ኣብ ዘይግብኦም ነገራት፣ ኩሉ ነገራት እዚ ይግብኣኩም እዩ፣ እዚ ኣይግብኣኩምን እዩ ኢሉ መምርሒ ኣውሪድሎም እናሃለወ፣ ነገር ግን ንሓንቲ ደቂቃ መፂኡ ሰይጣን፣ እዛ ቆፅሊ እዚኣ ኣይትብልዑ ዝበለክ እኮ ሞት ከይትሞቱ ዘይኮነሲ ዓይነ ልቦናኹም ከይኽፈት እዩ ምስ በላ፣ ከምኡ ድዩ ኢላ ወዲያው ንሕሊናኣ ሃሪብዋ፣ ሕሊናኣ ዘይነቕሐ ናብ ጥፍኣት ዝጎየየት እያ። ስለዚ ሎሚ እውን ናይ ቤተ ክርስቲያን ስርዓትን ኣስተምህሮን ካብ ኣቦታትና ሊቃውንት፣ ሊቃውንት እውን ካብ ኣቦታቶም፣ ንሳቶም እውን ካብ ሃዋርያነ ኣበው፣ ሃዋርያነ ኣበው ካብ ሃዋርያት፣ ሃዋርያት ካብ ኢየሱስ ክርስቶስ ዝተረከብዋ እምነት ውረድ ተዋረድ ንጽህቲ ርትዕቲ ዝኾነት እምነት ኦርቶዶክስ ቤተ ክርስቲያን ብሓደ ሓደ ጌጋ ኣስተምህሮ ንዓኣ ዘይምጥን ኣስተምህሮን ኣካያየድን ሓሓሊፉ ክረአ ከሎ ምእመናን ይደናገሩ። እንታይ እዩ እዚ ናይ ብሓቂ ናይ ቤተ ክርስቲያን ኣስተምህሮ ድዩ ከምዚ ድዩ ኢሎም ሓደሽቲ ይኾኑ። እቲ ዝነበርዎ ህይወት ወዲያውንሲ ብሓንቲ ጥቕስ፣ ብሓንቲ ነገር፣ ብሓንቲ ቃላት ሽድዕ ይብሉ እዮም እሞ ሎሚ ድማ ንዚ ኢና ክነቅሕ ኣለዎ ሰብ፣ ክመራመር ኣለዎ። ሓደ ሰብ ከምዚ እዩ ክብሎ ከሎ፣ ከመይ ክኸውን ኢሉ ክብል ኣለዎ ንድብል እዩ ንቅሓተ ህሊና። እምበኣር ናይ ሎሚ ኣብዚ ቅንያት እዚ ኣብ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብፁዓን ሊቃነ ጳጳሳት ኣጋጢሙ ዘሎ ናይ ትምህርቲ ወይ ድማ ናይ ቤዛውነትን ናይ ነገረ ድሕነትን ተበጃውነትን ያው እናተዓዘብኩሞ እናረእኹሞ መፂኹም ኢኹም። ኣብቲ ሶሻል ሚድያ ዓብዪ ኣጀንዳ ኮይኑ ዝነበረ እዩ። ስለዚ ኣብዚ ናይ መወዳእታ ከባቢ ኣብዚ ሰሙን ገና ዘይመልኦ ድማ ሓደ ኣደንጋፂ ዝኾነ ስእሉ እዝንኻ ጭው ዘብል ተሰሚዑ ኣሎ። እንታይ እዩ ንሱ? ኣብ መስቀል ወይ እውን ኣብ ቀራንዮ ዝፈሰሰ ደም ናይ ማርያም ደም እዩ ንድብል እዩ። ዋ፣ እሞ እዚ ከመይ እዩ? ናይ ብሓቂ ድዩ ናይ ማርያም ደም? እንታይ እዩ እዚ? ሰዋስው ሚድያ ከ እንታይ ኣለኩም ርእይቶ ኢሎም ዝፀሓፉልና፣ ሪኮርድ ዝገበሩልና፣ ዝደወሉልና ኣለዉ እዮም። እዚ ክንብል ከለና ድማ ብኣንጻሩ ብዛዕባ ኢትዮጵያ ጳጳሳት ወይ ድማ ገለ ክንብል ከለና እውን ናይ ትግራዋይነቶም ዘይትገብሩ፣ ናይ መንበረ ሰላማ ዘይትገብሩ ኢሎም ብዛዕባ ናይ ኢትዮጵያ ኣይንርእን ኣይንሰምዕን ዝብሉ ገና ቃሉ ክልዓል ከሎ ጸጉሮም ናብ ቀርኒ ዝቕየር ሰባት እውን ኣይሰኣኑን እዮም፣ ክህልዉ እዮም። ኮይኑ ግና ምስ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብምሕደራ ተዘይኮይኑ ብዶግማ ኣይተፈላለናን፣ ብዶግማ ክንፍለ እውን ኣይንኽእልን። እኳ እንዶ ምስ ኢትዮጵያ ቤተ ክርስቲያን ይትረፍ፣ ምስተን ኣሓት ንብለን ቤተ ክርስቲያን እውን ዘራኽበና ስለ ዘሎ እዩ ኣሕዋት ንብለን ዘለና እምበሪ ናይ ስጋ ዘርኢ ሃልዩና ኣይኮነን ኣሕዋት ንብለን ዘለና። ብመንፈሳዊ ዘራኽበና ናይ ዶግማ ሓሓሊፉ እውን ናይ ቀኖና ናብ ናይ ባዕሉ ዘራኽብ ስለ ዘለዎ እዩ። ፍጹም ድዩ ዝራኸብ? ያው ናይ ባዕሉ ካልእ መዓልቲ ርእሱ ዝኸኣለ እዩ። ኣብ ናይ ኢትዮጵያ ቤተ ክርስቲያን ግን ዝነበርናሉ ህይወት ጥራይ ዘይኮነ እስካብ ኸዚ እውን እቲ ዓዲ ብዛዕባ ሃገርን ብዛዕባ ድንበርን ብዛዕባ ቀበሌታትን ዘይኮንና ንዛረብ፣ ብዛዕባ እቲ ዶግማ ግን ናይ ኩላትና ዶግማ ስለ ዝኾነ፣ ሓደ ዶግማ ስለ ዝኾነ፣ ኣብ ሓንቲ ዓራት ደቂስካ እቲ መዳቕስትኻ እታ ዓራት ጠጠው ኢላታ ደላ እግሪ ብመጋዝ እናቆረጻ ስቕ ኢልካ ትርኢ እንድሕር ኮይንካ ክትወድቕ ከለኻ ብሓደ ኢኻ ትወድቕ። ስለዚ ናይ ኢትዮጵያ ቤተ ክርስቲያን እቲ ዶግማ ንሱ ከምዚ እዩ ከምዚ እዩ ክበሃል ከሎ ድማ ብዶግማ ናይ ኩላትና እዩ ኢና ንብል ዘለና እምበር ንዓኣቶም መልሲ ንምሃብ ኣይኮነን፣ ወይ ብምሕደራ ተጋግዮሞ ዝኣርሙ ክንብል ኣይኮነን። ከምኡ ኣይኮነን። ሓደ እዚ። ካልኣይ ነገር ከም ሰዋስው ሚድያ እንኳን ዶ ናይ ኢትዮጵያ ቤተ ክርስቲያን ይትረፍ ኣብ ጫፍ ዓለም ዘሎ እውን መንፈሳዊ ህይወት ዝትንትን ሚድያ እዩ። ምኽንያቱ ኣብ ሓንቲ ሓፁር ተኸሊሉ ኣብ ትግራይ ጥራይ ዕንክልል ዝብል ኣይኮነን። ዓለም ለኻዊ ዝትንትን ኣብ ኩሉ ዘሎ ብማዕረ ዝርኢ ዘቕርብ እዩ። ብድበለፀ ግን ብቋንቋኡ ብዝርድኦ ኢልና ኢና ብቋንቋ ትግርኛ ጌርና ኣብቲ ሕብረተሰብን ኣብቲ ትግራይን ዘሎ ክነቅሕን ክመሃርን ዝያዳ ንፅዕር ዘለና እምበር ንእኸለ ይምልከቶ እዩ ንእኸለ ዘይምልከቶ ኣይበሃልን። ሚድያ ሚድያ እዩ። ናትና ሚድያ ድማ ንማንም ፅግዕተኛ ዘይኮነ ማእኸላይ ሚዛን ሓልዩ ንኩሉ በቲ መንፈሳዊ ዓይኒ ዘትንትን እዩ። ክቡራት ሰማዕትና፣ ሓደ ሓደ ሰባት ቀልጢፍኩም ቅር ስለ ዝብለኩም እየ ንዓኻትኩም። ስለዚ መንፈሳዊ ህይወት ኣቐድሙ እየ ድብል። ፅልኣት ዘይኮነስ፣ ዓለማዊ ዘይኮነስ፣ መንፈሳዊ ህይወት ክነቐድም እሞ፣ መንፈሳዊ ህይወት ድማ እቶም ዝሓቱ ዘለዉ ወይ እውን እቲ ኣጋጢሙ ዘሎ ንዓና ኸ ብኸመይ እዩ ክፀልወና እንተኢልና፣ ሓደ እዩ፣ ብምሕደራ ተዘይኮይኑ ማለት። እምበኣር ንሱ ክንርኢ ከለና፣ እስኪ ቅድሚ ምትንታንና፣ ቅድሚ ምባልና፣ ኣብዚ ኣላ ቪድዮ ንርእያ እሞ፣ እንታይ እዩ ኣጋጢሙ ዘሎ? እቶም ኸዚ ዝለዓሉ ዘለዉ ሓደ ሓደ ነገራት እውን መንታን በሪ ክኾነና ወይ ድማ መርሒ ክኾነና፣ ኣብዚ ኣላ ቪድዮ እስኪ ንርእያ። በቀራንዮ የፈሰሰው ደም የማን ነው? በቀራንዮ የፈሰሰው ደም የማን ነው? ስጋን የለበሰ ከሷ ነው፣ የሷ ደም ፈሷል። የሷን ስጋ አይደል እንዴ የተዋሃደው? እምንበላው የምንጠጣው ስጋ የማን? በቀራንዮ የፈሰሰው ደም የማን ነው? ስጋን የለበሰ ከሷ ነው፣ የሷ ደም ፈሷል። የሷን ስጋ አይደል እንዴ የተዋሃደው? እምንበላው የምንጠጣው ስጋ የማን ነው? የሷ ነው። ያቺ ቤዛ፣ ያቺ ቤዛ አንተ መስቀል ላይ የዋለው የድንግል ማርያም ስጋ ነው። አንተ የማን መሰለ ቤዛ የሆነው? ደስ ይበልህ። ቤዛህ ናት፣ መታረቂያህ ናት፣ ተስፋህ ናት፣ አለኝታህ ናት። በቀራንዮ የፈሰሰው ደም ናት፣ ተስፋህ ናት፣ አለኝታህ ናት። እዚኦም ድብል ዘሎ ናይ ኣባ ዮሃንስ ይጽንሐልና፣ ናይ ንውረ እድ ኣባ ዮሃንስ። ያው ኩላትኩም ትፈልጥዎም ኢኹም፣ ንውረ እድ ኣባ ዮሃንስ ካብቶም ኣቦታት ተጋሩ፣ ሊቃውንቲ ተጋሩ ኣብ ኣዲስ ኣበባ ደለዉ፣ ኣብ ማእኸል ዓዲ ደለዉ ሊቃውንቲ ተጋሩ ሓደ እዮም ኣባ ዮሃንስ። ይጽንሐልና ድብል ደለኹ፣ ትግራዋይ ስለ ዝኾኑ ድዩ ከይትነቕፎም ከይትብሉ ድማ ሓደ ሓደ ሰባት፣ ከምኡ ኣይኮነን። እንታይ ደኣ እቲ መገዲ እዩ ዝተረዶም ኣይመስለኒ። ተመዶ እና ሰው ኢሎም ብስምዒት ዓይነት ደኣ ኣሎም ድብሉ ደለዉ እምበሪ ብዙሕ ዝተረዶም ኣይመሰለንን። ስብከቱ ኣይኮነን ኣይተረድኦምን ድብሉ ደለኹ፣ ምስጢሩ ኣይኮነን ኣይተረድኦምን ድብሉ ደለኹ። እንታይ ደኣ እቲ ኣካይዳ፣ እቲ ኣብ ናይ ኢትዮጵያ ጳጳሳት፣ ኣብ መንጎ ጳጳሳትን ጳጳሳትን ዝግበር ዘሎ ስለ ማርያም ጉዳይ ወይ ስለ ቤዛውነት ጉዳይ ጥራይ ኣይኮነን፣ ውሽጡ ካልእ ዘብየ ስለ ዘለዎ እዩ። ኣብዚ ናይ ርክበ ካህናት ድማ እግዚኣብሔር ሓጊዙ ክፍታሕ ክኸውን ክኽእል ማለት እዩ። ስለዚ ኣብኡ ኣትዮም ድማ ክቡር ንውረ እድ ኣባ ዮሃንስ ድማ ኣንተያ ቤዛዊትና ኢሎም ስጋ ማርያም ኣብ መስቀል ዝወዓለ ኢሎም ያው ይብሉና ኣለዉ። ብድኾነ ናብ ኣቡነ ህዝቅኤል ክኸይድ ከለኹ ብፁዕ ኣቡነ ህዝቅኤል እዮም እዚኦም። ብፁዕ ኣቡነ ህዝቅኤል እንታይ እዮም ድብሉና ደለዉ ክንብል ከለና፣ ያው ከምቲ ዝሰማዕካትሞ ብኣምሓርኛ ወይ ድማ ብትግርኛ ድማ ኣብ ቀራንዮ ዝፈሰሰ ደም ናይ ማርያም ደም እዩ እዮም ዝብሉ ዘለዉ። ኣብ ቀራንዮ ዝፈሰሰ ደምሲ ናይ ማርያም ደም እዩ። እቲ ስጋ እውን ናይ ማርያም ስጋ እዩ እዮም ድብሉና ደለዉ። ወለምታ ክኸውን ተስፋ ገብር። እንተ ምንታይ ኸ ወለምታ ክኸውን ተስፋ ገብር ድብል ደለኹ፣ ሓደ ሊቀ ጳጳስ እዚ ምስጢር እዚ ኣይፈልጥን እዩ ኢልካ ምግማት ከቢድ እዩ። እሞ ድማ እዞም ወላዲ እዚኦም ደሓን ካብ ዝበሃሉ ኣቦታት እዮም፣ ናይ ቅኔ መምህር እዮም። ስለዚ እዚ ምስጢር እዚ ኣይተረድኦን ኢኻ ኢልካ ምዝራብ ከቢድ እዩ። ነገር ግን እታ ኣንተወ ዝበልክዋ፣ ኣባ ዮሃንስ ኣይተረድኦም ዝበልክዋ ነገር እያ ትመስል። እንተ ምንታይ ኸ መልዐሊ ነገራ ናይዚኣ እንታይ እያ ክንብል ከለና፣ ካብ ምንታይ እዩ ስሩ ክንብል ከለና፣ ኣብ ዓርቢ ስቕለት እዩ ይመስለኒ፣ ኣብ በዓለ ስቕለት ብፁዕ ኣቡነ ገብርኤል ዝበሃሉ ጳጳስ ስለ ቤዛውነት ከምህሩ ከለዉ ማርያም ቤዛ ኣትባልን ኢሎም ነይሮም። ማርያም ቤዛ ኣይኮነትን ኢሎም ነይሮም። እንዲያም ኣብኡ እንታይ ውስኽ ኣቢሎሞ ኣይትፍርሑ ድብል እውን ነይርዎ። ኣይትፍርሑ፣ ኣትፍሩ እናበሉ ማርያም በዛ ኣትንባልም ኣትፍሩ እናበሉ ኣምሂሮም እዮም። ሽዑ ብጣዕሚ ብዙሕ ሰብ ኣዘራሪቡ እዩ። ብዙሕ ሰብ ጥራይ ደይኮነ ብፁዓን ሊቃነ ጳጳሳት ኣብ ኣዲስ ኣበባ ምስ ሊቃውንት ዘትዮምሉ፣ ተዘራሪቦምሉ፣ ካብኡ ሓሊፎም እውን ግዝያዊ ውሳነ እውን ኣብ ልዕል ኣቡነ ገብርኤል ኣመሓላሊፎም እዮም። ካብ ደለውዎ ቦታ ንኸይወፁ፣ ንኸይንቀሳቀሱ ተዋሂብዎም እዩ። እዚ ኣብ ዘርክበ ካህናት እንታይ ክኸውን ክንሪኦ ኢና። ርክበ ካህናት ጀሚሩ እዩ ደሎ። ናይ ኣዲስ ኣበባ እውን ጀሚሩ ኣሎ። ናይ መንበረ ሰላማ ናይ ትግራይ እውን ጀሚሩ ኣሎ። ዳርጋ እናተዛዘመ ከባቢ እዩ ደሎ። ምስ ተዛዘመ ኩሉ ድማ ከነንፀልካትኩም ኢና ክቡራት ሰማዕትና። ስለዚ ናይ ኣቡነ ህዝቅኤል ዝሃብዎ መልሲ ምዃኑ እዩ። ናይ ኣቡነ ገብርኤል መልሲ ምዃኑ እዩ። ሓንሳብ መልሲ እህብ ኣለኹ ኢልካ ኣብ ዘይተደለየ መልሲ ምሃቡ ካብ ቀዳምነቱ ዳሕራዩ ጌጋ እዩ። ብፍላይ ድማ ኣብ ናይ ዶግማ ጉዳይ ክኸውን ከሎ ብጣዕሚ ተኳሳሒ እዩ። ብጣዕሚ ብጣዕሚ ናይ ዶግማ ጉዳይ ቀሊል ነገር ኣይኮነን። ከም ቀኖና ከም ገለ ነገራት ኣይኮነን። ብስምዒት ትኸዶ ኣይኮነን። ወይ ድማ ስኢልካ ብሃንደፍታ ትኸዶ ነገር ኣይኮነን። ወይ ድማ ስኢልካ ንእኸለ ክምልሰሉ ኢልካ ኣይኮነን። ወይ ድማ ትፍየዞ ትእክበሉ፣ ምእመናን ክተጣቕዐሉ፣ ኣሜን ኣሜን ተብለሉ ኣይኮነን። እታ ናይ ማርያም ስብከት ኣብ ኢትዮጵያ ልዕሊ ክርስቶስ ማርያም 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 ንክትብል፣ ማርያም ነገር እንድሕር ኢልካ ፍጹም ኦርቶዶክሳዊ ንክትመስል፣ ኢየሱስ እንድሕር ኢልካ ግን ተሃድሶ ኢኻ ኢልካ ንክትውቀስን ሽምካ ንክትጸልምን ማሕበረ ቅዱሳን ሰሪሑላ እዩ። እዚኣ ናይ ማሕበረ ቅዱሳን ስታይል እያ። እቲ ሓቂ ሓቂ ኢና ንብሎ። ስለዚ ንበዓል ኣቡነ ህዝቅኤል እውን ኣብ ምንታይ ዓዘቕቲ እዮም ኣትዮም ዝብል እውን ግምት ምግማት ኣሎ እዩ። ምክንያቱ ኣብ ዓውደ ምህረት ኢትዮጵያ ክርስቶስ ኢየሱስ ኢልካ ወይ እግዚኣብሔር ወይ ገለ ትብል ኢየሱስ ኢልካ በይኑ ምስባኽ ከም ተሓድሶነት ዘቁፅር ግዜ ነይሩ እዩ። ከዚ ከዚ ይሓይሽ እምበር ማርያም እንድሕር ኢልካ ጀሚርካ እስካብ ትወርድ ግን ዋላ ሓደ ከም ክስታይ እዩ። ግን ነዚ ካብ ሊቃውንቲ ዝመፀ ድዩ እንተኢልና ኣይኮነን። እዚ ኣካይዳ ከምቲ ኣንተ ዝበልናዮ ናይ ማሕበረ ቅዱሳን ኣካይዳ እዩ። ነዚ ዝወለዶ ድማ ልክዕ ገኒና ሓይሊ ኣርያም ከም ደለዎ ኣምሲልካ ጭራሽ ኣብ ቀራንዮ ዝፈሰሰ ደም ናይ ማርያም እዩ ምባል ብጣዕሚ ሓደጋ እዩ። ብጣዕሚ ስቕ ኢሉ መወዳእታ ዘይብሉ ፀድፊ ሽው ኣቢሉ ዘጥፍእ እዩ ንኣካይዳ ኦርቶዶክስ ተዋሕዶ ቤተክርስትያን። ነዚ እውን በዚ ተመርኪሶም እውን ንመናፍቃን በቃ ከበሮ ሓምሓም እዮም ዝወቀደሉ ኣጀንዳ ማለት እዩ። ምክንያቱ ከምዚ ክንብል ከለና እንታይ እዩ፣ በዝን በዝን ክንሰሓሓብ፣ ናብዝን ናብዝን ክንዋጠጥ፣ ንሕና እታ ቤተ ክርስቲያን ወይ ድማ እታ ርትኢት ቅድስቲ ኦርቶዶክስ ኣብ ጎልጎል እያ በይና ትተርፍ ብድሕዝን መልክዑ ማለት እዩ። እንታይ እዩ ዝበሃል፣ ሕርሻ ዓሻሲ ወይ ድማ ዝራእት ዓሻ፣ ግራ ዓሻ ሰረቕቲ ይበኣስሉ ይበሃል። ከምኡ ኮይኑ ደሎ እቶም ካልኦት ኣመንቲ በዚ፣ እቶም ካልኦት ኣመንቲ በዚ፣ ከምኡ እናበሉ ንታ ኦርቶዶክስ ቅድስቲ ርትኢቲ እምነት ንምድኻም ዝግበር ፃዕሪ ዝተረድኦ ኣይመስለንን ናይ ኦርቶዶክሳውያን መራሕቲ ኣቦታት ማለት እዩ። ስለዚ ንሳቶም ከዓ እዚአን ወለምታታት ድየን ወይ ገለ ድየን እናሓዙ፣ ወለምታ ድብል ደሎ ከዓ ኣነ ክምልኦሎም ኢለ ኣይኮንኩን። ኣቡነ ህዝቅኤል እና ነዚ ሰሚዑ ዝደናገፅ ሰብ፣ ነዚ ሰሚዑ ኣብ ምንፍቅና ህይወት ዘሎ እውን ጓህሪ ከጓሃህር ከሎ፣ እቲ ኣብ ክርስትና ህይወት ጥራይ ማዕተብ ኣሲሩ እምበሪ ብዙሕ ኣፍልጦ ዘለዎ ዘይብሉ ሰብ እውን ክናጋዕ ከሎ፣ ንፋስ ከም ድመፆ ሸምባቆን የማነ ፀጋም ዘዘው ክብል ከሎ ንሕና ስቕ ክንብል ኣይንኽእልን ኢና። ንቅሃተ ህሊና የድሊ እዩ። ንቅሃተ ህሊና ደኣ እሞ እንታይ እዩ? ብኸመይ ኢና ክንነቅሕ? እንታይ እዩ ክትብል ከለኹም፣ ሓደን ሓደን ዝፈሰሰ ደም ኣብ ቀራንዮ ናይ ክርስቶስ እዩ፣ ናይ ኢየሱስ እዩ፣ ናይ ማርያም ኣይኮነን እዩ። እንተ ምንታይ ኸ ዝፈሰሰ ደም ምስጢሩ ንምንታይ እዩ እንድሕሊና፣ ደም ስለ ዝበዝሐ እኮ ኣይኮነን ክርስቶስ ደም ዘፍሰሰ። እንታይ ደኣ እቲ ደሙ መድሓኒት ስለ ዝኾነ እዩ። ዓለም ብቲ ናቱ ደም ተዘይኮይኑ ብኻልእ ክድሕን ስለ ዘይክእል እዩ። ብናይ ፍጡር ደም ክድሕን ስለ ዘይክእል እዩ። ማርያም ከዓ ፍጡርቲ እያ። ሓይሊ ኣርያም ኣይኮነን። መለኮታዊ ሓይሊ የብላን። ክንድዚኣ ቅንጣት ትኣክል ናይ መለኮት ሓይሊ የብላን ማርያም። መለኮታዊት ኣይኮነን። እንታይ ደኣ ፍጹም ሰብ እያ። ከማና ሰብ እያ። ካባና ዝፈልያ እንታይ እዩ? ንጽህናኣ እዩ። ካባና ዝፈልያ እንታይ እዩ? ኣደ ኣምላኽ ምዃና እዩ። ካባና ዝፈልያ እንታይ እዩ? ነቲ መድሓኒትና ዝኾነ ወይለከ እንታይ ድዩ ድብሎ? ትምክህተ ዘመድነ እኮ እያ። ንዕኡ ብምውላዳ ንሕና ክንድሕን ዝኸኣልናሉ ደረጃ እዩ። ስለዚ እቲ ናታ ዝተወለደቶ ግን ልክዕ ከምቲ ናትና ብሩካቤ እዩ። ብሩካቤ ማለት እንታይ እዩ? ሰብኣይን ሰበይትን ኣብ መደብ ተራኺቦም ብናይ ወዲ ተባዕታይ ዘርኢ ኣብ ማህፀን ጓል ኣንስተይቲ ሓዲሩ ዝተወለድናሉ ኣነ ንስኹምን ማርያም እውን ከምኡ እያ ተወሊዳ። ግን ናይ ማርያም ካባና ፍልይ ዘብሎ እንታይ እዩ? ብንጽህና ብቅድስና እዩ። ብምንም ምንም እውን ዘይረኸሰት ድንግል በስጋሃ ወድንግል በህሊናሃ ከም ድብል ቅድስቲ እያ። ካብዚ ሓሊፉ ግን ናይ መለኮት ሓይሊ ኣለዋ። ዝፈሰሰ ደም ናታ እዩ ማለት ግን ኣርዮስ የንዕቕ። ብሱር ናይ ቤተ ክርስቲያን ኣስተምህሮ እውን ኣይኮነን። ግርም ካብ ድበለኒ ግን ንኣቡነ ገብርኤል ዝወረደ ዛብጥያ ኣቡነ ህዝቅኤል ግን ከምኡ ኣይተዋዕወዐን። ከምኡ ኣይተዋዕወዐን። ኣብ ሓቂ ኣብ ሕሊናና ክንዛረብ ከለና ግን እቲ ዝገደደ ካብ ናይ ኣቡነ ገብርኤል ናይ ኣቡነ ህዝቅኤል እዩ እቲ ዝገደደ። እንተ ምንታይ እንተ ኢልኩምኒ ኣቡነ ገብርኤል ዝተዛረብዎ ማርያም ቤዛ ኣይኮነትን ኢሎም ክዛረቡ ከለዉ ናይ ባዕሎም ዝሓዝዎ ዕላማ ወይ ዝትንትንሉ ክህሉ ይኽእሉ እዮም። ግን ብምንታይ እዩ እቲ ቤዛውነት ክንብሎ ከለና ማርያም ንሄዋን ንዲኣ ቤዛ እያ። ካልኣይቲ ሄዋን እያ። ዳግሚት ሄዋን እያ። ቅዱስ ኤፍሬም እንታይ እዩ ድብላ? መድሃኒታ ለሄዋን እናበለ እዩ እኮ ደመስግና እኮ። ምኽንያቱ እታ ቀዳመይቲ ሄዋን ካብ ንእግዚኣብሔር ንሰይጣን ዘዳለወት፣ ብምኽሪ ሰይጣን ተሳሒባ ናብ መሬት እዚ ዝወረደት፣ ሓጢኣት ናብ ዓለም ዘምፀት እያ። እዚኣ ድማ ካብ ሰማይ እግዚኣብሔር ኣምላኽ ወሪዱ ኣብ ማሕፀና ክሓድር ዝገበረት ቅድስቲ ሕርይቲ ንፅህቲ እያ። ስለዚ ንሄዋን እንታይ ኮይናታ? ቤዛ። ቤዛ ማለት እንታይ እዩ? ኣብ መስቀል ዝወዓለ ቤዛነት ኣይኮነን። ናይ መስቀል ቤዛነት ክትትክእ ኣይትኽእልን እያ ማርያም። ግልፂ ክኸውን ዘለዎ ከዚ እውን ኣብ መስቀል ዝተገብረ ቤዛነት ከዚ እውን ንደግሞ ናይ ክርስቶስ እዩ። ግን ማርያም ቤዛ ድያ ኣይቤዛን ዝብል ግን እንኳን ማርያም ይትረፍ ከምቲ መፅሓፍ ድብሎ ንሰብ ንናይ ባዕሉ ትርጉም ኣለዎ። መተካእታ ማለት ቤዛ እዩ ባዕሉ። ኣብ ክንዲ ሓደ ሓደ ክትካእ ከሎ ቤዛ እዩ ንሱ። ኣብ ክንዲ ሄዋን ድማ መተካእታ ሄዋን ድማ ቤዛ እያ ንዓኣ። ሰብ እኮ ገንዘቡ ቤዛ ይኾኖ እዩ ኣይኮነን? ዮሴፍ ናብ ግብፂ ብምኻዱ ብምስዳቱ ኣብ ጥሜት ግዜ ኣብ ሽግር ግዜ ንሕዋት ቤዛ ኮይንዎም እዩ። ካብ ጥሜት ኣድሒንዎም እዩ። ማርያም ከዓ ብኡ መገዲ ቤዛ ኢላ ተምህራ እያ ቤተ ክርስቲያን። ፀገም የብሉ፣ ቤዛዊት እያ። ግን እቲ ኣብ ቀራንዮ ዝፈሰሰ ደም ግን ኣብ ቀራንዮ ንዓለም ቤዛ ዝኾኖ ህይወቱ ኣብ ክንዲ ብዙሓት መስዋዕቲ ዝኾነ ክርስቶስ ግን ክትትክእ ማንም ክትካእ ኣይክእልን። እንተምንታይ ኸ? ብፍጡር ዝትካእ ስለ ዘይኮነ። እቲ ዝፈሰሰ ደም ናይ ፍጡር ስለ ዘይኮነ ናይ ኣምላኽ ስለ ዝኾነ እዩ። ካብዚ ሓሊፎም ከምቲ ዓንተዎ ዝበልክካትኩም ኣብ ናይ ኢትዮጵያ ቤተ ክርስቲያን ኣስተምህሮ ማርያምሲ ይብሉ። ብጣዕሚ ብድገርመኒ ማለት እዩ። ማርያም ተዘይትህሊ ይብሉ ስላሴ ኣይምሃለውን ድብሉ ክሰምዕ ከለኹ ኣቦታት ዓበይቲ መማህራን ብጣዕሚ ይገርም፣ ብጣዕሚ ይገርም። ፍጡር እንድሕር ዘይሃልየስ ፈጣሪ ኣይህልን ኢልካ ክተስተምህር። ማርያም እኮ ልዕለና ኣይትፈትውዋን፣ ልዕለና እውን ኣይትፈትውዋን። ግን ብድገርም መልክዑ ከምዚ ዓይነት እንቅስቃሴ፣ ከምዚ ዓይነት ዝተበረዘ ትምህርቲ፣ እቲ ሃይማኖት ኣይኮንኩን ዝተበረዘ ድብል ዘለኹ፣ እቲ እምነት ኣይኮነ። እቲ ትምህርቲ ግን ዝተበረዘ ጥራይ ዘይኮነስ ሓተላ ዝኾነ እዩ ዝመሃር ዘሎ። እግዚኣብሔር ኣምላኽ ንሃዋርያት ከምህሮም ከሎ እቲ ጽሩይ ትምህርቲ፣ እቲ ሓቀኛ ትምህርቲ፣ ሃዋርያት ንብረቶምን ቤተሰቦምን ገዲፎም ንክርስቶስ ጥራይ እዮም ገዲፎም። ኩሉ ገዲፍና ተኸተልነካ ኣብ መንግስተ ሰማያት እንታይ ዓስብና ኢሉ እዩ ጴጥሮስ ሓቲትዎ። ኩሉ ገዲፎም ይኽተሉ ነይሮም። ድሓር ድማ ህይወቶም እውን ዋላ ሓንቲ ንሰከንድ እኳ ዘይሰስዑ፣ ኣነ ክመውት፣ ኣነ ክስለፍ ቀዲመ፣ ኣነ ክስየፍ ዝብሉ ዝነበሩ እዮም። ሃዋርያት ሰማዕታት፣ ኩሎም ዘመነ ሰማዕታት ዝበሃል እንታይ ስለ ዝኾነ፣ እታ ንጽህቲ ልክዕ ከምታ ንጽህቲ ነጸላ፣ መጀመርያ ሓዳሽ ነጸላ ካብ ዕዳጋ ገዚእኻ ክትክደና ከለኻ ርኢኻያ ዘይትምኖ፣ ተኸዲንካያ ተማዕረገካ፣ ድምቕትን ጽርይትን ነጸላ። ድሓር ግን ካብ ግዜ ብዝሓት ግን እታ ነጸላኣ እናተወደአ እናተቐደደ፣ ካልእ ኣረግት እናተኸደነ፣ ድርዕቶ እናኾነ፣ እቲ ዝተደግበ ድርዕቶን ናቱ መልገቢ ክሪ ገመድን እናኾነ እዩ ዝተርፍ። ኣብ ምድሪ ሓበሻ ደሎ ኣስተምህሮ፣ ብፍላይ ኣብ ኢትዮጵያ ደሎ ኣስተምህሮ፣ ከምኡ ዓይነት እቲ ናይ ሃዋርያት ሓቀኛ መጽሓፍ ቅዱስ ኣስተምህሮ እናሓሰሰ ድርዕቶ እዩ ኮይኑ ዘሎ። ግልጽ ክንዘራረብ፣ ድርዕቶ በቃ። እምነቱ ግን ቅዱስ እዩ። ኦርቶዶክስ ተዋህዶ ቤተ ክርስቲያን ኣብ ዓለም ዝትክኦ የለን። ስለዚ ኣብዚ ዶግማ፣ እዚ ኣስተምህሮ ግን ወይለከ ከመይ ድዩ ኣብ ነገረ ድሕነት ዘሎ፣ ኣብ ተዋህዶ ዘሎ ኣስተምህሮ ብጣዕሚ ጥንቃቐ ዘድልዮ እዩ። እዚ ኩሉ ንበዓል ኣርዮስ ካብኡ እውን ብዙሓት ዝውገዝሉ ዝነበሩ፣ ክንደይ ጉባኤታት ዝተገብሮ፣ ካብኡ እውን ክንደይ እምነታት ዝተፈናጨለ እኮ ብናይ ነገረ ድሕነት፣ ብናይ ተዋህዶ፣ ብናይ ክርስቶስ ወልደ እግዚኣብሔር ውሉድነት ናይ ኣስተምህሮ ህፀፅ ዝመፀ እኮ እዩ፣ ካልእ እኮ ኣይኮነን። ስለዚ ዶግማ ቀሊል ነገር ኣይኮነን፣ ሰንሰቲቭ እዩ፣ ተኳሳሒ ነገር እዩ፣ ብጥንቃቐ ክተሓዝ ዝግብኦ እዩ። ስለዚ እዚ ነገራት እዚ ብስምዒት ኢልካ መማህራን እናሃለዉ፣ ጳጳሳት እናሃለዉ ነዚ ኣይፈልጥዎን እዮም ኢልካ ከይትብል፣ ያው እግዚኣብሔር ይፈልጦ ውሽጦም። ብመጠኑ ግን ያው መጽሓፍቲ ደንበቡ እዮም። ናይ ምንባብ መጽሓፍን ናይ ትምህርቲ እንድሕር ኮይኑ ድማ ያው ኣርዮስ ይመሃር ካብ ኩሉ። ስለዚ ዕላምኦም እንታይ እዩ እንድሕር ኢልካ፣ ገሊኡ ብጉርሒ ገሊኡ ብገርሂ ዓይነት እዩ። ኣቱም ገሊኹም ስዒልኩም ብስምዒት ኣቲኹም ተደሪብካትኩም ትዛረቡ ዘለኹም ከም በዓል ንውረ እድ ኣባ ዮሃንስ ግን ኣካይድኣቶም ናበይ ይጉየ ከም ዘሎ ግን ክትግንዘቡ ይግባእ ማለት እዩ። ጉያኡ ካልእ እዩ። ጉያኡ ካልእ እዩ። ዝሓለፈ ኣብዚ ቪድዮ ኣምጻእኽዋን እምበሪ መጋቢ ሐዲስ እሸቱ ኣለማየሁ ዝተዛረብዋ ነይሮም ኣብ ቅድሚ ብፁዕ ወቅዱስ ኣቡነ ማትያስ። ኣቡነ ማትያስ ተዘይህልው ነይሮም ኢሎም ኣምፅኦም እሞ ድሕሮ ከሕፅረልኩም ኢሎም። እንታይ ኢሎም? ዕድመ ዝውሰኽ ተድኸውንሲ መዋፃእና ነይርና ንኣቡነ ማትያስ ኢሎም ተዛሪቦም። እንተ ምንታይ ከ ኢሎም? ንዕኦም ኢልና ዶ ኣይኮነስ ንባዕልና ኢልና ነዛ ቤተ ክርስቲያን እዚኣ ከይትፈርስ። ምኽንያቱ ኢሎም ዕድመኦም እናዓረገ ይኸይድ ስለ ዘሎ ተሓቢኡ ዝነበረ ቡኻርያ ኢሎም ቃል ብቃል ተደብቆ የነበረ ቀበሮ ጊዜው ጠብቆ የሚመጣ በዝም በዝም በኩል ኣሎ ኢሎም። እዚ ዓብዪ ዘይቤ ዘለዎ ቅኔ እዩ። ስለዚ እቲ ኣስተምህሮ ናይ ማርያም ጥራይ ኣይመስለንን። ነዚ እዩ ንቅሓተ ህሊና ዘድሊ። ነዚ እዩ ንቅሓተ ህሊና ዘድሊ ማለት እዩ። እና ብሓፂሩ ድሕሪ ርክበ ካህናት ክንሪኦ ኢና ኩሉ ነገራት። ኣብዚ ናይ ነገረ ድሕነት ተበጃውነት ዘሎ ግን ጥንቃቐ ዘድልዮ እዩ። ናብቲ ናይ ማርያም ስጋ እንድብል፣ ነዚ ጥቕስን ገለን እውን ኣየድልዮን እዩ። ምናልባት ግን ነቶም ዝሓተትኩምና ሓንቲ ጥቕሲ ጥራይ፣ ሓንቲ ጥቕሲ እስኪ ክህበካትኩም። ምንታን እውን ብደንቢ ክትርእይዋ። ምኽንያቱ ኩሉ ክርስትያን መጽሓፍ ቅዱስ ይፈልጥ እዩ ማለት ስለ ዘይኮነ፣ ንምንታይ ሓተትኩም ኣይበሃልን እዩ። እንዲያም ሕተቱ እኮ ኢና ንብል ዘለና። ብምሕታትኩም እግዚኣብሔር ይሃበልና። እንዲያም ፕሮግራም ስርሕሉ ንካልኦት እውን ዝበልኩም እውን እግዚኣብሔር ይሃበልና። ገሊኡ እውን ክሓትት እናበለ ስቕ ኢሉ ስቕ ዝብል እውን ኣሎ እዩ፣ ሓቂ እዩ። ግን ኣብ ውሽጡ እንታይ እዩ ዘይበርሀሉ ኣሎ እዩ። ምኽንያቱ ሓደ ጳጳስ ክዛረብ ከሎ ቀሊል ኣይኮነን። ቀሊል ኣይኮነን። ካብ ሓደ ታራ መምህር ጽቡቕ ኣምሂሩ ሓደ ጳጳስ ሓንቲ ቃል እንድሕር ተዛሪቡ ኣቦ እንድዩ ተባሂሉ ብኸምኡ እዩ ድእመን። ምኽንያቱ ከምኡ እዩ ዓብዩ፣ እቲ ናይ ሓበሻ ርድኢት ከምኡ እዩ። በቃ ኣቦ እዩ፣ ኣቦ እዩ። ኣቦ በለ፣ ኣቦ በለ እዩ። ብስሩ ኣቦ ዝጋገ፣ ጳጳስ ዝጋገ ገለ ኣይመስሎ። ብስሩ ሓንሳብ ብስሩ ስጋ ዝለበሰ እውን ኣይመስሎን። ከምኡ ስለ ዝኾነ እዩ። እና ዘይጋገ እግዚኣብሔር ጥራይ እዩ። መላእኽቲ እውን ተጋግዮም እዮም ድብል መጽሓፍ። እና ስለዚ እንታይ እዩ ድብል? ብስሩ እቲ ብዛዕባ ናይ ስጋ ድብል እስኪ ሓንቲ ጥቕሲ ንርአ። ማቴዎስ ወንጌል ምዕራፍ 26 ፍቕዲ 26 እንታይ እዩ ድብል? እስኪ ቃል ብቃል እሞ ከንባ፣ እስኪ ኣብዚ ኣላ መጽሓፍ ቅዱስ ከንበልኩም ቃል ብቃል እንታይ እያ ትብል? ክበልዑ ከለዉ ኢየሱስ እንጀራ ኣልዓለ፣ ኣመስጊኑ ቆሪሱ ነቶም ደቀ መዛሙርቱ፣ "እዚ ስጋይ እዩ፣ እንኩ ብልዑ" እናበለ ሃቦም ይብል። "እዚ ስጋ እዩ፣ እንኩ ብልዑ።" ናይ ኣደይ ስጋ ኣይበለን፣ ናተይ ስጋ እዩ ድብል ዘሎ። እንጀራ ኣልዒሉ ኣመስጊኑ ቆረሰ ዝብል ዘሎ እቲ ሕብስቲ ናይ ሓድሽ ኪዳን ዝተሰርዓሉ ብናይ ኢየሱስ ክርስቶስ ስጋ እዩ። "እዚ እዩ ስጋይ፣ እንኩ ብልዑ" ዝብሎም ዘሎ ሓሙስ ምሸት ሓሙስ ጽባሕ ዓርቢ ንኽስቀል እዩ። ናብቲ ሽዑ ይምልስ ኢለ ድብል ዘለኹ ምን ናይ ጽባሕ ዓርቢ ድማ ከይመስለኩም ቀጥታ ማለት እዩ። ስለዚ ካብኡ ከዓ እንታይ በለ ቀጺሉ? ጽዋዕ ኣልዒሉ ድማ ኣመስጊኑ፣ "እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ናይ ሓድሽ ኪዳን ደመ እዩ።" እቲ ጽዋዕ ኣልዒሉ እውን ምእንቲ ብዙሓት ዝፈስስ ንሕድገት ሓጢኣት ምእንተ ብዙሓት ሰባት ዝፈስስ፣ ምእንቲ ሓደ ሰብ ኣይኮነን። ናይ ሓድሽ ኪዳን ደመ እዩ። ምኽንያቱ ቅድሚኡ፣ ቅድሚ ክርስቶስ ምምፅኡ ብዙሕ ደም ናይ በግዕን ናይ ጠልን ፈሲሱ እዩ። ግን ማንም ሰብ ከድሕን ኣይከኣለን። ማንም ሰብ ከድሕን ኣይከኣለን። ብዙሓት ነቢያት እውን ተሲኦም እዮም። እንኳን ሰብ ከድሕኑ ርእሶም ክድሕኑ ኣይከኣሉን። እንታይ ድበለ ኢሳይያስ? "ጽድቅና ከም መርገም ጨርቂ ኮነ" ኢሉ። መርገም ጨርቂ ማለት እንታይ እዩ? ሞዴስ ማለት እኮ እዩ። ናይ ቅዱሳን ናይ ነቢያት ጽድቂ ከም መርገም ጨርቂ ዝተቆጸረሉ፣ ከምቲ ዓንተቦ ዝበልክዎ ትምክህተ ዘመድነ ቅድስት ድንግል ማርያም ግን ካብኣ ዓለም ዘድሕን ተወልደ። ስለዚ ካብኣ ክውለድ ከሎ ድማ ንሃዋርያት እዚ ሓድሽ ክዳን ክሰርዕ ከሎ ብደሙ እዩ ሰሪዕዎ። ብናይ ማርያም ደም ኣይኮነን፣ ብስግኡ እዩ ሰሪዕዎ፣ ብናይ ኣድኡ ስጋ ኣይኮነን እዩ። እሞ ብፁዕ ኣቡነ ህዝቅኤል ናይ ማርያም ስጋ እዩ ኣብ መስቀል ዝወዓለ፣ ዝፈሰሰ ደም ናታ ኣይኮነን ድዩ ዝበልዎ ደኣ እንታይ እዩ ክንብል ከለና፣ ምናልባት ንሶም እንታይ እዩ፣ ያው እቲ ለቢስዎ ዘሎ ስጋ ካብ ስጋኣ ስጋ ተዋሂዱ እዩ ኢላ ቤተ ክርስቲያን ስለ ዝተምህር፣ ሓቂ እውን እዩ። ካብ ስጋኣ ስጋ ስለ ዝተዋሃደ፣ እቲ ስጋስ ንብረታ እዩ ዓይነት እዩ ዝብል ዘሎ። ክኸውን ኣይክእልን እዩ። ክኸውን ኣይክእልን እዩ። ንሕና እውን እኮ ካብ ወለድና እኮ ኢና ተወሊድና። ናይ ባዕልና ካብ ሰማይ ሒዝናዮ ዝመፃና የለን። ወይ ናይ ነፋስ ዝርኢ ወይ ናይ ገለ ዘርኢ የብልናን። ናይ ኣቦና ዘርኢ፣ ናይ ኣደና ዘርኢ፣ ናይ ኣቦናን ናይ ኣደናን ኢና እኮ። ቆልዓ ክዓቢ ከሎ እንታይ ድዩ? ብ40 መዓልቲ ተስእሎ ተመልክእ ይኸውን ይብል። ቅድሚ 40 መዓልቲ እንታይ ድዩ? ዘርኢ ፈሳስ ዘርኢ ደም ይኸውን፣ ተስእሎ ተመልክእ ይኸውን፣ እናዓበየ እናዓበየ ቅርፂ ይኸውን። ስለዚ ናይ መን ስጋ እዩ? ካበይ ዝመፀ እዩ? ብጥበቡ እግዚኣብሔር ኣምላኽ ኣብ ማህፀን ንደቂ ኣንስትዮ፣ ኣብ ማህፀን ኣዴታትና ንወዲ ሰብ ክፈጥሮ ከሎ፣ ልክዕ ክዓቢ ከሎ እውን ብምንታይ ድዩ? በቲ እትብቲ ወይ ድማ ሕምብርቲ ንብሎ ብኡ ኣይኮነን ድዩ ኣዲኡ ዝተመገበቶ ዝምግብ? ስለዚ ርእሱ ክኢሉ ምስ ዓበየ ግን፣ ቆልዓ ኮይኑ ምስ ተወለደ ግን፣ ናይ ኣድኡ ብኡ ምስ ኣድኡ እንታይ እዩ ብጣዕሚ እንዲ ዝገርም፣ ኣብ ማህፀን ኣዲኡ ስለ ዝዓበየስ፣ ናይ ኣድኡ ስጋ ስለ ዝተዋሃደስ፣ ምስ ዓበየ እውን እቲ ስጋ ንሱ ናታ እዩ ክበሃል ግን ኣይክእልን። እሞ ኣነ ኣብዚ ኣለኹስ ተንሻሕቲተ ወዲቐ እንድሕል ኣብራከይ ተላሕፂፀሰ ናይ ኣደይ ስጋ እዩ ድልሕፀፅ ዘሎ ማለት እዩ ኣብ ዓዲ ኮይነ። ከምኡ ድዩ? ፀሓይ ወቂዕኒ ኣፍንጫይ እንድሕል ደም ወፂኡስ ናይ ኣደይ ኣፍንጫይ ደም ደንጠብጥብ ዘሎ ማለት እዩ። ኣነ ርእሰይ ዝኸኣልኩ ሰብ እየ። ኢየሱስ ከዓ ከምኡ እዩ። ርእሱ ዝኸኣለ ፍፁም ሰብ ፍፁም ኣምላኽ እዩ። ከምኡ እንድሕል ኮይኑ ናይ ማርያም ደም እንድሕል ኮይኑ ዝፈሰሰ ደኣ ኢየሱስ ካብ ሰማይ ምውራዱ፣ እግዚኣብሔር ካብ ሰማይ ምምፃእ፣ ቃል ካብ ሰማይ ምምፃእ፣ ካብ ድንግል ምውላዱ እንታይ ኣድለየ? እዚ ኩሉ ድኻም፣ እዚ ኩሉ ፕሮሰስ እንታይ ኣድለየ? ስለዚ ኢየሱስ ማለት ፍፁም ሰብ ፍፁም ኣምላኽ እዩ። ማርያም ማለት ድማ ፍፁም ሰብ እያ እምበሪ ኣምላኽ ኣይኮነትን፣ መለኮት እውን ኣይኮነትን። ናይ መለኮት እውን ዋላ ሓደ የብላን። ስለዚ ኢየሱስ ዝበሃል እቲ ካብ ሰለስተ ኣካላት ሓደ ዝኾነ እግዚኣብሔር ቃል ኣብ ማሕፀነ ድንግል ሓዲሩ ካብ ስጋኣ ስጋ ተዋሂዱ ሓዲሩ ክንብል ከለና ህድረት ኣይኮነን፣ ውህደት እዩ። ውህደት ክንብል ከለና መንን መንን? እቲ ድኹም ስጋ ምስቲ ዘይደክም ሓያል መለኮት፣ እቲ ዝጭበጥን ብቦታ ዝውሰንን እቲ ስጋ ምስቲ ዘይድህሰስን ቦታ ዘይውስኖን መለኮት፣ እቲ መዋትን ጠማይን ጸማእን ስጋ ምስቲ ዘይጠምን ምስቲ ዘይጸምእን ምስቲ ዘይመውትን መለኮት ምስ ተዋሃደ ኣብ ማህፀነ ድንግል ድሕሩ ሰብ ኮይኑ ተወልደ። ነቲ ሰብ እሱ ድማ እንታይ ተባሃለ? ኢየሱስ ተባሃለ። ኢየሱስ ማለት እንታይ? መድሓኒት ማለት እዩ። እንታይ ድዩ ኣበሲርዎም እቲ መልኣኽ ነተን ጓላት? እንሆ መድሓኒት ኣብ ዓዲ ዳዊት ተወሊድልኩም ኣሎ እኮ ኢልዎ። ንሱ እዩ እቲ መድሓኒት። ንሱ እዩ እቲ ኣብ መስቀል ስለ ብዙሓት ንሕድገተ ሓጢኣት ደሙ ዘፍሰሰ ቤዛ ዝኾነ። ስለዚ ኣብ መስቀል ዝተገበረ ቤዛነት ናይ ማርያም እዩ ማለት ግን ኣየኽድን እዩ። እቲ ኣብ መስቀል ዝተገብረ ቤዛነት ማንም ክገብሮ ዘይክእል እዩ። ማንም ክሰርሖ ዘይክእል፣ ማንም ክትክኦ ዘይክእል። ስለምንታይ? መለኮታዊ ኣምላካዊ ሓይሊ ስለ ዘለዎ። ስለምንታይ? ናይ ወዲ ሰብ ደም ምፍሳስ፣ ናይ ወዲ ሰብ ቤዛነት ዓለም ከድሕን ስለ ዘይክእል እዩ። ናይ ወዲ ሰብ ደም ዝፈሰሰ እንተፈሰሰ ዓለም ከድሕን፣ መቃብር ወሪዱ ሞት ክስዕር ስለ ዘይክእል እዩ። ከምኡ ተድኸውን ክንደይ ቅዱሳን ሓሊፎም። ስለዚ ነዚ እዩ ድማ ከምቲ ኣብ ማቴዎስ ወንጌል ምዕራፍ 26 ፍቕዲ 26 ዘርአናዮ፣ ነዚ ኣመልኪቱ ብዛዕባ ስጋ ወልደ እግዚኣብሔር ወይ ድማ ንሕና ክንቆርብ ከለና፣ ስጋ ወልደ እግዚኣብሔር ክንቀብል ከለና እንታይ ዓይነት ርድኢት ንክህልወና ሃዋርያ ቅዱስ ጳውሎስ ኣብ ቀዳመይቲ ቆሮንቶስ ምዕራፍ 11 ካብ ቁፅሪ 27 ዝፀሓፎ እስኪ ንርአ። ንሳ እውን ከምታ ናይ ኣንተወ ከንባ እየ። ከይተገብኦ እንጀራ ጎይታ ዝበልዕ፣ ኣብታ መፅሓፍ ቅዱስ ደላ ማለት እዩ። ከይተገብኦ እንጀራ ጎይታ ዝበልዕ ወይ ፅዋዕ ጎይታ ዝሰቲ ኣብ ናይ ጎይታ ስጋን ደምን እዩ ዝዕገብ። ከይተገብኦ። ሕራይ ንቐፅል ኣብታ ወና። እምበኣር ኢሉ ካብዚኣ ንቐፅል። ሰብ ካብዚ እንጀራ እዚ ቅድሚ ምብልዑ፣ ካብዚ ፅዋዕ እዚ ድማ ቅድሚ ምስታዩ ርእሱ ይመርምር። ኣየናይ ፅዋዕ እዩ? እታ ጎይታ ኣብ ማቴዎስ ወንጌል ምዕራፍ 26 ፅዋዕ ኣልዒሉ፣ እዚ ስለ ብዙሓት ንሕድገት ሓጢኣት ዝፈስስ ናይ ሓድስ ኪዳን ደመ እዩ ዝበላ ፅዋዕ ማለት እዩ። ሎሚ ኣቦታትና ካህና ኣብ ቤተ መቅደስ መስዋዕት ሰሪዖም ንደቆም ዘቕርቡላ ፅዋዕ እዩ። ካብ ሕብስቲ እዚ ክብል ከሎ ቅዱስ ጳውሎስ እውን እታ ሕብስቲ ንሳ እውን ኣብ ቤተ መቅደስ መስዋዕት ሰሪዖም ንደቆም ዘቕርቡላ እዩ። ብመለኮታዊ ሓይሉ ናብ ትኩስ ስጋን ናብ ትኩስ ደምን ዝቕየረሉ። ክቕየር ከሎ ግን ማንም ብዝፈልጦ ሰዓትን ብዝርድኦን ሰከንድን ኣይኮን። ማንም ኣብኡ ዝበቅዕ ብፁዕ ምርካብ ከቢድ እዩ። ናብ ካልእ ከይከደና እምበረ ኣረጋዊ መንፈሳዊ ዝብል እንታይ ክቅድስ ከሎሲ ልክዕ እንታይ ትኩስ ስጋን ትኩስ ደምን ኣብ ዝቕየረሉ ሰዓት እግዚኣብሔር ኣምላኽ ገሊጹሉ እሞ ከም ህፃን ኮይኑ ተገለጸሉ እሞ ወፈቀደ ይህቅፎ ይብል። በቃ። ስለዚ እግዚኣብሔር ኣምላኽ ጥበቡ ቀሊል ነገር ኣይኮነን። እቲ ሕብሽቲ ትኩስ ስጋ ኮይኑ ናብ ስጋ ክቅየር ከሎ ኣየናይ ቀሺ እዩ ደፊሩ ስጋ ዝቆርስ ኣብ መቅደስ? ኣይከውንን። እግዚኣብሔር ኣምላኽ ጥበቡ ከቢድ እዩ። ጥበቡ ግሩም እዩ። ስለዚ ኣብ መስቀል ዝገበሮ ናይ ምድሓን ጥበብ ፍጡር ክትክኦ፣ ፍጡር ክሰርሖ ኣይክእልን እዩ ብፍጹም፣ ብፍጹም። ስለዚ እንታይ በለ ሃዋርያ ቅዱስ ጳውሎስ? ካብዚ ቅድሚ ምብላዕን ቅድሚ ምስታዩ ርእሱ ይመርምር ምስ በለ ንቐጽል። ከመይ ይብል? እወ፣ ንምንታይ ክምርምር ይግብኦ ንማለት እዩ። እንታይ ስለ ዝኾነ እዩ ይብል? ከመይ ስጋ ጎይታ ምዃኑ ፈልዩ ከይፈለጠ እንተበሊዑን እንተሰትዩን ንገዛ ርእሱ እዩ ፍርዲ ዘምጽእ ይብል። ርኢኹም? እዚኣ እያ ሃዋርያ ቅዱስ ጳውሎስ ጸሓፋ። እዚኣ እያ ቤተ ክርስቲያን ትኽተላ። ካብ ዝወፃእ የብልናን። ካብ ዝወፃእ ኣይተስተምህርን እያ። መናፍቃን ግን እውን እዚ ኣጀንዳ ረኺብኩም ተራግብዎ ዘለኹም ጌጋ ናይ ቤተ ክርስቲያን ኣስተምህሮ ከምዚ ይኮን። ኣቦታት እንተስ ንግዝያዊ ናይ ውሽጦም ሽምያ ሙቐት እንተስ ወለምታ ናይ ባዕላቶም ጉዳይ ይኸውን። ናይ ቤተ ክርስቲያን ዶግማና ግን እዚኣ እያ። ከመይ እቲ ዝበልዖ ስጋ ናይ መን ምዃኑ፣ ናይ ጎይታ ምዃኑ ይፍለጥ። እንተዘይኮይኑ፣ ዘይፈለጠ እንድሕር ኮይኑ ኣብ ገዛ ርእሱ እዩ ፍርዲ ዘምጽእ ይብል። ስለዚ ብፁዕ ኣቡነ ሕዝቅኤል ትፍትትዎን ትበልዕዎን ዘለኹም ስጋ መጀመርያ ክትፈልጥዎ ይግባእ። እንኳ ተይበልና ከም ድፍረት ግን ክትፈልጥዎ ድማ ግድን እዩ። ናይ ማርያም ስጋ እዩ እናበልኩም ተበሊዕኩም ወይ ድማ ናይ ማርያም ደም እዩ እናበልኩም እንድሕር ኮይንኩም ትቅድሱ ዘለኹም እዚ ከቢድ እዩ፣ ከቢድ እዩ። ልክዕ ከምቲ ሃዋርያ ቅዱስ ጳውሎስ ዝበሎ ወይ እውን ልክዕ ብሕብሽቲ መልክዕ ሰብ ካህናት ስለ ዘቕርብዎ ዋይ እዚ ደኣ ሕብሽቲ ደኣ ኢሉ ሸለል ኣይበሎ። ናይ ጎይታ ስጋ ምዃኑ ክኣምንን ክርዳእን ኣለዎ፣ ንገዛ ርእሱ ፍርዲ ከየምፅእ። ስለዚ ንሕና ናይ ጎይታ ስጋ ምዃኑ ኣፀቢቕና ኢና ንፈልጥ፣ ናይ ጎይታ ደም ምዃኑ ኣፀቢቕና ኢና ንፈልጥ፣ ናይ ኢየሱስ ክርስቶስ ምዃኑ ማለት እዩ። እምበኣር ከምዚ ዓይነት ክኸውን ከሎ ናይ ማርያም ስለ ዘይኮነ ንምንታይ ማርያም ኢሉ ብማርያም ቅር ዝብሎ ነገር እንድሕር ሃልዩ፣ ማርያም እንድያም ንምንታይ ኣብ ከምዚ ደረጃ ኣብ ዘይወዓልኩሉ፣ ደመይ ኣብ ዘይፈሰሰሉ ንምንታይ ኣብ ከምዚ ተእትውኒ ኢላ ንሳ እዩ እንድያም ቅር ድብላ ካብ ዝገርመኩም። ደም ማርያም ኣይፈሰሰን እዩ ስለ ብዙሓን ተባሂሉ። ማርያም ግን እቲ ንዓና መድሕን ዝኸውን ወዳ ክተድሕን ግን ዕሾኽ ተወጊኣ፣ ዕንቅፋት ተዓንቂፋ፣ ናይ ሲና በረኻ ፀሓይ ሃሩር ሞቒዕዋ ኣብ ግብፂ ከርተት ኢላ እያ። ነዛ ኣደ እዚኣ ኣብዚ ፍጥረት ዓለም እዚ ዝትክኣን ዝወዳደራን ፍጹም የለን። ትሕትናኣ፣ ርሕራሕያ ብምንም ምንም ዘይረኸሰት፣ ብምንም ምንም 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 ነገር ሓጢኣት ዘይለኸፋ። እንተ ምንታይ ኸ? እቲ ሓጢኣት ዘይለኸፎ ንጹሃ ባህሪ መሕደሪ ስለ ዝኾነት። ስለዚ ኣብዚ ንቅሓተ ህሊና ክንብል ከለና ሓደ ሓደ ሰባት ዘምህርዎ ዘለዉ ኸዚ እውን ናይ ድርሳናትን ናይ ገድላትን እናገረመና፣ ናይ ተኣምራትን እናገረመና፣ ናይ ኢትዮጵያ ቤተ ክርስቲያን እዚ ከመይ ገይሩ እዩ ክስተኻኸል እናበልና ክንደይ እናጓሃና፣ ተመሊሱ እዚ እውን ኣብ መስቀል ኣብ ቀራንዮ ዝፈሰሰ ደም ናይ ማርያም ክበሃል ከሎ እዝንኻ ጭው ዘብል እዩ። ቀልጢፉ ክስተኻኸል ኣለዎ። እዚ ቀኖና ኣይኮነን፣ ዶግማ ስለ ዝኾነ ክስተኻኸል ኣለዎ ንብል ዘለና ነቲ እምነት ኣይኮነን፣ ናይቶም ኣቦታት ቃል እዩ ክስተኻኸል ዘለዎ። ጌጋ ንዝኾነ ጌጋ ክበሃል ኣለዎ። ወይለከየ ንጴጥሮስ ገጽ ንገጽ ተቃወምክዎ እኮ እዩ ድብል፣ ፊት ለፊት። ኣቦ ስለ ዝኾነ፣ ጳጳስ ስለ ዝኾነ፣ ገለ ሰብ እዩ፣ ሰብ እዩ። ማርያም ሰብ እያ ሙሽ ንብል ኣለና። ጳጳስ እውን ሰብ እዩ፣ ኣነ እውን ሰብ እየ። ግን ኩሉ ንናይ ባዕሉ ክብሪ ኣለዎ። እንኳን ሰብ ይትረፍ ከዋኽብቲ ከማን ኮኸቡ እምኮኸቡ ይኄይስ ክብሩ እዩ ድብሎ መጽሓፍና። ናይ ጳጳስ ክብሪ ኣለዎ፣ ናይ ኩሉ ክብሪ ኣለዎ። ካብ ኩሉ ድማ ማርያም ትኸብር። መልእልተ ኩሉ ፍጥረት እያ፣ ፈጣሪ ስለ ዝወለደት። እንተኾነ ግን ፈጣሪ ዝገበሮ ናይ ተበጃውነት ግን ክትትክእ ኣይትኽእልን እያ፣ ክትትክእ ኣይትኽእልን እያ። እቲ ኣብ ቀራንዮ ዝወዓለ ስጋ እውን ናይ ማርያም እዩ ክበሃል ኣይክእልን እዩ። ጎይታ ኢየሱስ ክብሪ ምስጋና ንዕኡ ይኹን እሞ፣ ወልደ ማርያም ወልደ ኣብ ስግው ቃል እግዚኣብሔር ኣምላኽና ብምስማር ክውጋእ ከሎ ኣብ ናታ ስጋ እዩ ማለት ዓይነት እዩ። እዚ ጌጋ እዩ። ደሙ ክፈስስ ከሎ፣ ለንጅኖስ ብጦር ክወግኦ ከሎ ጎድኑ ናይ ማርያም ጎድኒ እዩ ተወጊኡ ደም ካብኣ ፈሲሱ ማለት እዩ። ብጣዕሚ ጌጋ እዩ እዚ። ጌጋ ኣስተምህሮ እዩ። ጌጋ ኣስተምህሮ እዩ። እቲ ዝፈሰሰ ደም ደኣ ናይ መን እዩ? ናይ ኢየሱስ እዩ። ኢየሱስ ድማ መን እዩ? እግዚኣብሔር እዩ። ስጋ ዝተዋሃዶ፣ መለኮት ዝተዋሃዶ፣ ስጋ ገንዘቡ ዝገበረ፣ መለኮት ባህሪኡ ዝኾነ ፍጹም ሰብ ፍጹም ኣምላኽ እዩ። ሊቃውንቲ እንታይ ድዮም ድብሉ? እግዚኣብሔር ኣምላኽ ዓለም ካብ ዝፈጠሮ ጥበቡ ሰብ ኮይኑ ዝመፀሉ ጥበብ ይዓቢ እኮ እዮም ድብሉ። ግሩም እኮ እዩ። ከመይ ገይሩ ኣምላኽ ዝኣክል ሰብ ኮነ ኢሉ ዝገርም። ነዚ ኢና ክነድንቆ ዝግባኣና። ማርያም ክብርቲ እያ። ኣዲኡ ክትኸውን መሪፅዋ እዩ። ዓለም ብኣኣ ምኽንያት ገይሩ መድሕኑ ክረክብ መሳልል ኮይና እያ፣ ከምቲ ያዕቆብ ዝረኣያ። መን እዩ መሪፅዋ? እግዚኣብሔር። እግዚኣብሔር ይመርፅ እኮ እዩ። ከምቲ ቅዱስ ዳዊት ቀደሰ ማኅደሮ ልዑል ዝበሎ እግዚኣብሔር፣ ይቕረታ፣ መሕደሪቱ ኣዲኡ ምቅዳስ እሞ ይትረፍ፣ ንሕና እውን ይቅድሰና እዩ። ገና ካብ ማህፀን ኣዲኦም ከይወፁ ከለዉ፣ ከይተወለዱ ከለዉ፣ እለ ተኀርዩ እምከርሠ እሞሙ ዝብሎም ዝተመረፁ ኣለዉ እዮም። ቅዱሳን ነቢያት። እንታይ ናብ ሰብ ጥራይ ንኸይድ ኣለና ኣሕዋተየ? እግዚኣብሔር እንተፈቒዱ እንታይ ድዩ? ዝተዓደለ እምኒ ተፀሪቡ መንድቕ ቤተ ክርስቲያን ኮይኑ ቅዳሴ ዝቅደሶ፣ መስዋዕቲ ዝፍተተሉ፣ ስብሐተ ነግህ ዝበፅሐሉ ቅዱስ ዓውደ ምሕረት ይኸውን። ዘይተዓደለ እምኒ ድማ ደቂ ሰባት ይፈናጭሕሉ፣ ድፋዕ ይስርሐሉ። ኣይኮነን? ዝተዓደለ ዕንፀይቲ ተፀሪቡ መሕደሪ ጽላት ይኸውን። ዘይተዓደለ ዕንፀይቲ ድማ ሓኽሊ ምሳር ይኹን ኣግራብ የፍርስ። ኣይኮነን ድዩ? ዘይተዓደለ ማህፀን ንጎይታኡ ዝሸይጥ ይሁዳ ይወልድ። ዝተዓደለ ማህፀን ድማ ዓለም ዘድሕን ክርስቶስ ይወልድ። እዚ እኮ እዩ ዓለም፣ ከምኡ እዩ። ስለዚ ማርያም ድማ ሕርይቲ እመቤትና ድንግል ማርያም በረከታ፣ ኣማላጅነታ፣ ረድኤታ ምስ ኩላትና ይኹን እሞ ኣደ ኣምላኽ ብምዃና ክርስቶስ ኢየሱስ ዓለም ንኸድሕን፣ ዓለም ኣብ ዝረኸሰሉ፣ ኩሉ ሰብ ሓጢኣት ኣብ ዝገበረሉ፣ ሓጢኣት ዘይብላ ንጽህቲ ቅድስቲ ኮይና ዝተረኸበት፣ ከምቲ ዓንተወ መድኃኒታ ለሔዋን ዝበላ ቅዱስ ኤፍሬም፣ ንደቂ ሰብ ናይ ድሕነት ምኽንያት ንኽትኾነና፣ ምክንያተ ድህን ንኽትኾነና፣ ንዓና እውን ዘኹርዐና ካባና ብምርካባ፣ ከምቲ ትምክህተ ዘመድነ ዝበላ እንታይ ድዩ? እንኳን ዶ ማርያም ትኣክል ኣምላኽ ዝወለደት ናይ ሰብ ዘርኢ ኮይና፣ ዓሌትና ኮይና፣ ሓፍትና ኮይና፣ ኣዴና ኮይና ይትረፍ። ሓደ ኣብ ጦር ግንባር ዝመርሕ ሓደ ዳሕና ጀነራል ዝበሃል እንድሕር ወዲ ዓድኻ ኮይኑ ከመይ ዲኻ ማእገርካ ትነፍሕ? እንታይ ድዩ? ወይለከየ። እዚ እኮ ሓደ ጎያይ እንድሕር ኮይኑ ከመይ ድዩ? እዚ እኮ ናትና እኮ እዩ፣ እዚ እኮ ሓበሻ እኮ እዩ። ኣይኮናን እንዲና ንብሎ። ንኾርዐሉ። ንሱ ብዝጎየዮ፣ ንሱ ማራቶን ብዝተዓወቶ፣ ንሱ ብዝበልዖ ገንዘብ ኣይ ንሕና እንዲና ግዲ ንኾርዕ። እሞ ድማ ማርያም ኣምላኽ ዝኣክል ወሊዳ፣ መድሕና ዝኣክል ወሊዳ፣ ከመይ ዘይንሕበነላ? ከመይ ዘይነኽብራ? ከመይ እሽሩሩ ዘይንብላ? ከመይ ዘይነፍቅራ? ኮይኑ ግና ኣብ ቀራንዮ ግን ደማ ኣይፈሰሰን። ዝፈሰሰ ደም ናይ ኢየሱስ እዩ። እምበኣር እዚ ንቅሓተ ህሊና እዩ። ንቅሓተ ህሊና ኩሉ ክነቅሕ ይግባእ። ብፍላይ ኣብ ኢትዮጵያ ዘሎ ኣስተምህሮ ይብለኩም ኣለኹ እየ። ጽራይ ኣስተምህሮ ዝነበረ ቀደም ከም ጽሩይ ስዋ፣ ጽሩይ ስዋ፣ ጥዑይ ስዋ ቆልዑ ኣይደፍርዎን እዮም፣ ኣይወሃብን እዩ። ኩሉ ጨብረቕረቕ ኣየብሎን እዩ። ማይ ኢትዮጵያ ኣስተምህሮ እውን ከምኡ እዩ ነይሩ ቀደም። ሎሚ ግን ከምቲ ስዋ ሓተላ ምስ ኾነ ማይ ኣእቲኻሉ እውን ማይ ቅራሬ ደኣሉ እንታይ ከይብሎ ኢልካ ንኹሉ ንቆልዓ ይኹን ንሽማግለ ዝሰትዮ ዝጥዕሞ፣ ኸዚ ድማ ኣስተምህሮ መጻወቲ ቆልዑ ኮይኑ፣ መስሓቕ መነፍቓን ኮይኑ፣ ምእመናን እናተበተኑና፣ ስብከተ ወንጌል ስኢልካ ከም እንታይ ስሙ ኮይኑ፣ ብጣዕሚ ብደሕዝን መልክዕ እዩ። እቲ ሓደ ይሐይሽ እንተበልካዮ፣ ከምቲ ዓንተ ወደወልኩም፣ ስላሴ ማርያም ድሕል ዘይሃለየሲ ተዘይትህሉ ስላሴ ኣይምሃለውን ይብለካ። እቲ ሓደ ምጽእ ኢሉ፣ ስላሴስ ኣዳምን ሄዋንን ክሕጸዩ ከለዉ ሽማግለ ነይሮም ይብለካ። ብጣዕሚ እኮ እንታይ እዩ እዚ ጉዳይ እዚ? ድስበኽ ድዩ ተሳኢኑ ትብል? ናይ ብሓቂ ሃዋርያት ከምኡ እናበሉ እናሰበኹ ድዮም ንሰብ የእምንዎ ነይሮም ትብል? ስለዚ ብጣዕሚ ድሕዝን እዩ። ኸዚ እውን እቲ ሓተላ ክጸሪ ኣለዎ። እቲ ሓተላ ድብል ዘለኹ እቲ እምነት ኣይኮነን። እቲ እምነት ጽሩይ እዩ፣ ንጹህ እዩ። እቲ ኣስተምህሮ ግን ሓቲሉ እዩ። ማይ ቅራሬ እውን ሓንሳብ ዘይኮነ ክልተ ግዜ ሰለስተ ግዜ ዝኣተወ ማይ ቅራሬ እዩ ኮይኑ ዘሎ። በቃ ነዚ ከምዚ እንድሕል ኮይኑ ቤተ ክርስቲያንና ቀልጢፉ ከምቲ ናይ ኣውሮፓውያን ካብ እምነት ናብ እምነት ኣልባ ዝተቐየረ፣ ቤተ ክርስቲያናቶም ናብ ኣዳራሽን ናብ ናይት ክለብን ዝተቐየረ፣ ናትና ሰፋሕቲ ኣውደ ምህረታት እውን ናብኡ ንኸይቕየሩ ጥንቃቐ የድልዮ እዩ። ጥንቃቐ ድማ ካብ ርእሲ እዩ ክመጽእ ዘሎ፣ ብፍላይ ካብ ጳጳሳት። ምኽንያቱ ርእሲ እንድሕር ዘይዓራየ ታሕቲ ክዕረ ኣይክእልን። ርእሲ እንድሕር ዘይዓራየ እቲ ኣብ ታሕቲ ዘሎ ኣጀንዳ እናገበረ እዩ ዝኸይድ። ስለዚ እዚ ክዕረ ድማ እግዚኣብሔር ኣምላኽ ዓይነ ልቦናና ይኽፈተልና። ያው እቲ ፕሮግራም እውን ንቅሓተ ህሊና እዩ እሞ ልቦናና የንቅሕ። እዚ ናብ ኩሉ ንክበጽሕ መንፈሳዊ ግዴታኹም ይኹን እናበልና ኣብ ዝተመሳሳሊ ወይ ድማ ካልእ ፕሮግራም እስካብ ንራኸብ፣ ብፍላይ ድማ ኣብ ጽባሕ ምሸት እቲ ዝነበረ ናይ ቅዱስ ሲኖዶስ ትግራይ መንበረ ሰላማ ከመይ ነይሩ ንድብል ሒዝናልኩም ሰፊሕ ክንመጽእ ኢና። እስካብ ሽዑ ግን ደሓን ኩኑ። ወስብሐት ለእግዚአብሔር።